እምበር ከምዚ ዘለናዮ ንኸይድ እንተሊና ኮይና፣ ከምዚ ናይ ንቕፅል እንተኮይና ኤርትራ ካብ ሱዳን ንላዕሊ ክትከፍእ ምዃና ክንፈልጥ ክንክእል ኣለና። ኣንታ ሞ ኣምፂኻዮ ዶ ሓውን ሓሰር እና ሙዚዳ? ፅቡቅ ዛረባ ኣለካ ተክለ ሓወይ፣ ፅቡቅ ኣለካ። እቲ ሓሳብ እቲ ቁኑዕ እቲ ፅቡቅ ሓሳብ እዩ ክስዕር ዘለዎ። ማለት ብሓይሊ ከምዚ ከማይ ሕሰብ ወይ ብሓይሊ እዚ ግበር ከምዚ ፅቡቅ ኣይኮነን። እቲ ፅቡቅ ሓሳብ ዘለዎ ክዕወት ኣለዎ። እቲ ልክዕ ነቲ ቁኑዕ ንኤርትራ ዝዋፃእ ሓሳብ ሒዙ ዝጓዓዝ እሱ እዩ ክዕወት ዘለዎ። ንዑ እዩ ሰብ ተራኺብና ባ ተራኺብና። መፅኦም ደቂ ኣሞታት ኣብ ዓለም ኣምፂና። ተኽለ። ኣታ እንታይ ከመይ ገይሮም መቀብፀካ ሓወይ እንዳ ኮንካ ንሓውካ ይቀብፆን ኢኻ ወላ ፅልኣዮ ወላ ብሎስ ንሓውካ ዘይትቆርፆ እንዲ ኮንካ ፀገም ዘሎ። ደሓን ይርዳእና እንዲ ተኽለ፣ ግን ከምኡ ይኮነን፣ ከምኡ ይኮነን። ንሕና ኩሉ ግዜ ኣነ ኣብርሃም ሲ ኣብዚ ማስ ሜዳ ሲ ሓድነት ኤርትራ ኤርትራውነትን ኢና ንስበኽ። እንታይ ከምዚ ከይመፅእ፣ ምቅትታል ከይመፅእ፣ ኩናት ሕድሕድ ከይመፅእ። ልክዕ ሽግር ከሎ ኣብ ሃገርና ተኽለ ሽግር የለን ኣይበልናን ኣብ ሃገርና፣ ተረዲካኒ? ንሕና ግን ካብኡ ድኸፍእ ንኸይመፅእ ኢና ኣብ ማስ ሜዳ ንሰብኽ እምበር ንሕና ከምዚ ተቓተሉ ከምዚ ኣይበልናን። ግን ንምንታይ ተረዲካኒ? ኩሉ ግዜ ስብከትና ፀገም ኣሎ ብኤርትራ ግን ብጎነፅ ኣይፍታሕን እዩ ንብል ኣለና። ጎነፅ ካሪና እንድሕር ዳ ዝኾነ ሕብረተሰብ ዝኾነ ጉጅለ ተጎጂሉ ኣብቲ ኤርትራውነት ጎነፅ ዘካይድ እንድሕር ሃልዩ ግድን ኢና ኣብቲ ዓመፅ ዘጓንፎ ዘሎ ሕብረተሰብ ክንፅጋዕ። በቃ ንሕና ከዓ ተፀጊዕና ከምዚ እንድሕር ኮይኑ በቃ ንሕና ኤርትራውነት ንደሊ ኢና፣ እታ ኤርትራ ንደልያ ኢና። በቃ ካብ ከምዚ ዓይነት ግብረ ሽበራ ዝፍፅሙ ሰባት ክንከላኸለላ ኢና ነታ ሃገር ኢልና ኢና ኣብ ማስ ሜዳ ወፂና እምበር እንታይ ነይርና ኸ ንሕና ስደት ንገብር ህይወትና ንመርሕ። ህይወትካ ንክትመርሕ ዛትኮ ፀገም እዩ ኣብ ስደት። ግን ከምዚ ዓይነት ነገር ክትርኢ ከለካ ከዓ ቁሩብ ይሕርነካ እዩ። ሓሪና ኢና ወፂና እምበር ምስ ህዝብና ምስ መንግስቲ ከዓ ደሚርናዮ ማለት እዩ። ንሕና ካብ መጀመርታ ምስ ህዝብና ኢና። ኣብርሃም ከም ዝትሪኦ ወላ ኣነ ኩሉ ግዜ ህዝበይ ደቅድመኒ። ስርዓት ሓላፊ ፅቡቅ ክህሉ ይኽእል፣ ሕማቅ ክህሉ ይኽእል፣ ሓላፊ ዝኾነ ተቃዋሚ ናይ ኤርትራ ናይ መንግስቲ ኤርትራ ናይቲ ስርዓት ተሃሊኻ ነቲ ህዝቢ ዘየፈላሊ ነቲ ህዝቢ ዘይጎድእ ዓይነት ፖለቲካ ተኸቲሉ ዝሓሸ መርሕነት ክፈጥር ተኽኢሉ ኣነ ይድግፎ እየ። ብጎነፅ ግን ወላ ሓንቲ ዝድግፎ የብለኝ። ብጎነፅ ተኮይኑ ወላ ሓንቲ ኣነ ዝድግፎ የብለኝ። ሕጂ ኣብዚ እቲ መትከል ክንረዳዳ ኣለና። ተኽለ ከዓ ስምዒታዊ ኣይትኹን። ተኽለ፣ ኣብርሃም ዛቱ ነጊረካ ነይረ ሓወይ ወላ ሕጂ ተስፌ ጫረ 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 ሓወይ ሕጂ ክቆልፈካ ኣነ ክነግረካ። ሕጂ ቅራ መስመር ቁሩብ ናትካ መስመር ደክም ኣሎ እሞ ሕጂ ኣነ ከም ተኽለ ኣብቲ ሃገር ሽግር ኣሎ፣ መከራ ኣሎ፣ መንእሰይ ይጠፍእ ኣሎ። ስለምንታይ ከም ዝኸውን ኢለ ይዛረብ ኣለኹ። ኣነ ከም ተኽለ ትፈልጠኒ ኢኻ። ኣነ ንስኻሲ ሓንቲ ሓመድ ቁሒምና ዝዓበና ኢና። ብስጋ እውን ተረሓሒቕና ኣይኮንናን፣ ኣሕዋት ኢና። ወደማ ኢኻ። ንስኻ ነቲ መንግስቲ ክትድግፍ ከለኻ ኣነ ኸ ነቲ መንግስቲ ክቃወም ከለኹ፣ ንኣብነት ንስኻ ኣብቲ ኤምባሲ ዘለኻዮ ኣቲኻ ኣለኻ ማለት ኣብቲ ኤምባሲ። ኣነ ከም ተኽለ ከምዚ ኢለ ክትስእ ከለኹ ሃገረይ ሕማቕ ኣላ። ሃገረይ ህዝበይሲ ይጠሚ። ሕጂ ድሓን ኣነ ሕጂ ክነግረካ ሃገረይሲ ሕማቕ ኣላ፣ ህዝበይ ይጠሚ ኣሎ፣ ህዝበይ ይእሰር ኣሎ። ቀጽል እያ። ስማዕ ኣሎ መስመር። ሕጂ ኣነ ከም ተኽለ ኣቤት። ተኽለ ተዛረብ፣ ናባኻ ተኽለ ተዛረብ፣ ተኽለ ሓውና። መስመር ሕማቕ ኣሎ። ናትካ እዩ እሞ ሕጂ ካብ ዝልካ ኣብርሃም ዓርከይ ኣነ ከም ተኽለ ሕጂ ላላ ሕጂ ሰምዓኩም ኣለኹ፣ ድሓን ሕጂ ጽቡቕ ኣለና። ሕጂ ኣነ ከም ተኽለ ንህዝበይ ጸሊአ ኣይኮንኩን፣ ንህዝበይ ከጥፍእ ኣይኮንኩን። ህዝበይ ግን ካብ ዘለዎ ዓዘቕቲ ብሓቂ ኩልና ንፈልጦ ኢና ኣብ ኤርትራ እንታይ ከም ዘሎ ማለት እዩ። ሕጂ ኣነ ክትስእ ከለኹ ኣነ ነቲ መንግስቲ ክቃወም ከለኹ ካብ ንዓይ ዓጋመ እዩ ምባል ነቲ ሒዝኩም ዘሎ ጨንፈር የሕዋትና ሲ ከምዚ ኢሎም ዝቃወሙ ዘለዉ ስለምንታይ እዮም? ኢሉ ዝሓትት ኣሎ ዶ? እዚ ሕቶ እዚ፣ ንሕና ኣሕዋት ኢና። ናይ ምቋም ኣነ ህዝቢ ኤርትራ ሲ ላ፣ እሞ ሕጂ ብለካ ኣለኹ። እንታይ ዘሎ ሕጂ ሽግር ዘለካ? በቃ እንታይ ኣሎ ስልካ ሽግር? ኣነ ከም ተኽለ ብለካ ኣለኹ። ብናተይ ውልቀ ሕጂ፣ ብውልቀ እየ ዝዛረብ ዘለኹ። ብውልቂ፣ ደሓን ደምድማ እሞ ሕቶ ሃበና፣ ክንምልስ ክንፍትን። ጠቕሊልካ ሃበና እሞ፣ ወይ ኣብቲ ኣነ ተረዲኤካ ኣለኹ፣ ኣብቲ ናትካ ሓሳባት፣ ዕድል መልሲ ክበካ እንድሕር ሂብካና ኣነ ክዛረብ ደሓን። I think ናይ ተኽለ ሓውና መስመር ቁሩብ ዝሒላ ኣላ። ታፕ ታፕ ግበሩ እስኪ ኩላትኩም፣ ታፕ ታፕ ንግበር። ከምኡ ድማ፣ ወዲኡ ተኾይኑ ጃር ምለሰሉ። ወዲኡ ተኾይኑ ተኽለ ሓውና ምለሰሉ። በቃ፣ ኦኬ፣ ያ። ሕጂ እሲ ተረዲእካኒ፣ ኣነ ኣይኮነን ተኽለ ስኻ ሓወይ ንዓይ፣ ማንም ኤርትራዊ፣ ማንም ዜጋ ኣነ ክኸስሮ ኣይደልን እየ። ተረዲእካኒ? ንዓኻ እውን ተዛሪበካ እየ ኩሉ ግዜ። ተኽለ ሓወይ፣ ኣነ ኣይኮነን ንዓኻ፣ ንማንም ኤርትራዊ ፍትሒ። ኣነ ከም ምንባር ኣነ ኣብዚ ክነብር ይኽእል እየ። ልዕሊ ማንም እየ ዝነብር ኣብዚ፣ ካብ ዝገርመካ። ልዕሊ ማንም ይሰርሕ፣ ልዕሊ ማንም ደሞዝ ይኸፈል፣ ልዕሊ ማንም ላይፍ ኣለኒ፣ ልዕሊ ማንም ምስ ጸዓዱ ኮንታት ኣለኒ፣ ምስዞም ደቂ ዓዲ ክፈትውኒ መዓት እዮም። ግን ኩሉ ግዜ እቲ ናይ ሃገርና ኸ፣ እቲ ታሪኽ ናይ ሃገርና ኸ ይስሕበና እዩ። ተረዲእካኒ? እቲ ኣመጻጽኣ ናይ ኤርትራ ታሪኽ ስለ ዘብለና፣ ኣብቲ ናይ ሃገራውያን፣ ናይ ሃገርን ናይ ህዝብናን እንተኣሽሙ ተሓለቕቲ ክንከውን ታሪኽ የብለና እዩ። ታሪኽሲ ይገዝኣና እዩ። ታሪኽ ናይ ኣመጻጽኣ። ኣነ ሱዳናዊ ተድኸውን፣ ስለ ሱዳን ኣይምሓመንኩን። ኣነ ኣብ ስደት መጺአ ኤሮጳ ናብራ ኣይምገበርኩን። ምኽንያቱ ዋላ ሓንቲ ታሪኽ የብሎምን። ናጽነቶም ብትካቦ እዮም ተዋሂቦም። ናጽነትኩም ውሰዱ ተባሂሎም ዛቱ ክንበልዕ ቅደም እዮም ኢሎሞም። መግቢ እዮም ኣቐዲሞም። ተረዲእካ? ከብዶም እዮም ዘቐድሙ። ሃገረይ ኤርትራ ከምኡ መጺኣ ተትኸውን፣ እንግሊዝ ንጣልያን ስዒሩ፣ እንግሊዝ ሒዙና ነይሩ፣ ንከባቢ 10 ዓመት ዝኸውን ሃብትና ዘሪፉ፣ እንተኣሽሙ ኣብ ካልእ መግዛእቲ ይብልና። ሽዑ ብውድብ ሕቡራት ሃገራት ኩለን ኣብ መግዛእቲ ዝነበራ ናይ ኣፍሪቃ ኣህጉራት ይኹና፣ ናይዚአን ላቲን፣ ናይ ሰሜን ኣሜሪካ፣ ኣብ ኩሉ ዓለም ዝነበራ መግዛእትሲ ብውድብ ሕቡራት ሃገራት ናጽነተን ይወሃበን ተባሂሉ ተኣዊጁ ናጽነተን ወሲደን እየን። ሓንቲ ኤርትራን ኩባን ጥራሕ እያ ብቕልጽማ ናጽነትና ዘረጋገጽና ኣብ ዓለም ማለት እዩ። ሕጂ እዚ ይድርኸና እዩ። ይድርኸና እዩ። ሕጂ ናጽነትና 30 ዓመት ተቓሊስና ክንደይ ብሉጻት ከፊልና ኣምጺናያሲ፣ እሞ ደሓር ከኣ ዝበልናኩም ግበሩልና ክትብለና ኣሜሪካ ኣበይ ነይራ? ናጽነትና ኣቢ ጨውየሞ እንድዮም። ሕጂ ኣብ ከምዚታት ኣለካ እንታይ ኣሽሙ ደብለን። ንሕና ካብኡ ተበጊስና ኢና እንታይ ኣሽሙ ነብል። ምቅዋም ኣይንጸሎን ኢና። ሃገራዊ ኤርትራዊ ክቃወም፣ ካብዚ ዘሎ ድሓሸ ከምጽእ። እንድሕር ኣብ ኲናት ሕድሕድ ደምጽእ ተኾይኑ ግን ካብ ብሕጂ ኮለይና ንሕና ክንቃለሶ ዘለና። ብኸምዚ ብጎንጺ ዝመጽእ ለውጢ ኣይንደልን ኢና ንሕና። ወላ ሓንቲ፣ ተኽለ ሓወይ። ሕጂ ብጎንጺ ዝመጽእ ለውጢ ንሕና ኣይንደልዮን ኢና። ብትምህርቲ፣ ብንተኣሽሙ፣ ብኣፍልጦ ሰላማዊ ቃልሲ ዝመጽእ ለውጢ ናይ ፖለቲካ ኣብ ኤርትራ ክመጽእ ተኾይኑ ግን ኣነ ኣለኹ ቀዳማይ። ብጎንጺ ግን ወላ ሓንቲ ኣነ ኣይድግፎን እየ። በቲ ጎንጺ ዝመጸ ተቃዋሚ ወይ ናይ ፖለቲካ እንተኣሽሙ ኣንጻር እየ ዝቃወም ኩሉ ግዜ። ሕጂ ንሕና ከምኡ ኢና ንቃወም እምበር እሞ እንታይ ኣለና? ወላ ህይወትና እኮ ምመራሕና ግን ኣየድልየናን እዩ። ንህዝቢ ኤርትራ ኣየድልዮን እዩ። ዋጋ ዝኸፈለ ህዝቢ ኤርትራ፣ ብጎንጺ ለውጢ ክንመጽእ ኣይንደልን ኢና። ሞቓዲሾ ክትቅየር፣ ሶማል ክንቅየር፣ ሶርያ ክንቅየር ኣየድልየናን እዩ። ብፍላይ ምስ ጸላእትና ሓቢሮም ለውጢ ኣብ ውሽጢ ኤርትራ ከምጽኡ ዝደሊ ካብ ብሕጂ እንድሕር ደየቢልናዮም፣ ደይተቓሊስናዮም፣ ዋጋ ከኽፍለና እዩ። ክንጠፍእ ኢና ዝገደደ። ካብቲ ዝሓለፈ ታሪኽ ዝገደደ ስለ ዝመጸና ንሕና ኣይንድግፎን ኢና። ኣብዚኣ ምሁር ጃር ሓወይ፣ ኦኬ፣ ክሓተካ ኣነ ኣብቲ ናይ እስራኤል ኩነታት፣ ሕጂ ተኽለ ሓውና ኣብ እስራኤል እንድዩ ዘሎ። ሕጂ ኣብኡ እቲ ቅትለት ብፍጹም፣ እቲ መብዛሕትኡ ቅትለት ሰምዖ ዘለና ኣብ እስራኤል እዩ ዝጋጠም ዘሎ። ሕጂ ኣብኡ መን እዩ ቀንዲ ተሓታቲ ናይዚ ቅትለት? መን እዩ ኣበጊስዎ? መን እዩ ተሓታቲ? እንታይ እዩ ናትካ ርእይቶ? ሸውዓተ ተኽለ። ያ፣ ሕጂ ኣብኡ እንታይ ድዩ መሲልካ? ሕጂ እቲ ናይ እስራኤል እኳ ቁሩብ ፍልይ ይብል እንዲ ካብዚ ከባቢና፣ ግን ካብ መጀመርታ እዚኦም ደበግስዎ ዘለዉ ኣነ ድብል እዚኦም ኣብዚ ማስ ሜዳ ወፂኦም ንገንዘብ ክብሉ ካብ ወያነ ተኸፊልዎም ካብ በለ ተቢልዎም ብዓሌት ብኣውራጃ ብሃይማኖት እንታይ ሽሙ እንዳጎስጎሱ እሶም ገንዘብ የኻዕብቱ ነቲ መንእሰይ ከዓ ግዳይ ድገብሮ ዘለዉ። ኤርትራ ናይ ኣውራጃ ኣይኮነት፣ ናይ ሃይማኖት ኣይኮነት፣ ወላ ናይ ብሄር ኣይኮነት፣ ናይ ኩሉ ኤርትራዊ እያ። ሓንቲ እያ ትብፅሓና። ከምዚ ተወፂዐ ዝበሃል ኦኬ፣ ተኽለ ሃቦ ዕድል ኣብዚ ኣውራጃ ተወፂዑ ከምዚ ኢሎም ድጉስጉሱ ኣለዉ። ሕጂ ናብ ዘይተደለየ ነገር ገንዘብ፣ ንእሽቶ ገንዘብ ከፊሎም ዛቱ ኣብቲ ናቶም መሓውር የእትውዎም ምሽ እሶም በቃ እሶም ኳ ኣብ ዘድልዮም ኮፍ ኢሎም እዮም። ነዚኦም ስዕብ ግዳይ ይኸውን ኣሎ። ኣይንስዓቦም። ልክዕ እንድሕር እንታይ ሽሙ ንሕሰብ በቲ ኣእምሮና። ኣነ ተኽለ ሓወይ ካብ ዝገርመካ ሲ ኣብ ከምዚ ዓይነት ነገር ክወድቕ ኢላ ኣነ ዋላ ሓንቲ ይሓስቦን እየ። ምኽንያቱ ካልእ ክምህረና፣ መንፈሳዊ ህይወት ክምህረና፣ ናይ ዘለኣለም ህይወት ደውርስ መንገዲ ክምህረና እየ ዝፅበየ ነይረ። ብጣዕሚ ንዓይ ከምዚ ሓደ ግዜ ሲ ከምዚ ኣብርሃም ንዓኻ ድበለካ ኢልኒ፣ ግን ኣነ እንታይ እሞ ክብል ተረዲእካኒ? ስለ ድፈልጦ ማለት እዩ፣ ታሪኹ ስለ ድፈልጦ። ሕጂ መሰናኽል ኣሎ ናይ ዓለም፣ ሸይጣን ኣሎ ዘጓዓዘካ፣ ብፍላይ ኣብቲ ናይ መንፈሳዊ ህይወት ክትጓዓዝ ከለኻ ፈተና እዩ ዝኾነካ ሸይጣን። ከምዚ ኣቦታትና ዝበልዎስ ቁሪ ናበይ ደሊኻ? ናብ ክዱናት። እዚኦም ዕረቓት ከትሕዛት እዮም። ኩሉ ግዜ ዝፃባኣካ ኣብቲ ናይ ዘለኣለም ህይወት ክትመርስ፣ ኣብቲ ቁኑዕ መንገዲ ክትጓዓዝ ከለኻ ሸይጣን ይፃባኣካ እዩ። ተኽለ ሓወይ በቃ ከምዚ በቃ ተፃብኦ ገኒፍዎ እምበር ኣብ ከምዚ ዓይነት መንገዲ ኣይወደቕን እዩ ኢለ በቃ ሓሲበ። ተረዲካኒ? ሕጂ ደቂ ሰባት ከዓ ከምኡ ክንሓስብ ኣለና። ሰብ ከምዚ ተዛሪቡ ኢልና ስቕ ኢልና ኣብ ክንዲ ንነብል ክንሓስብ ኣለና። እንታይ ኮይኑ እዩ ክንብል ኣለና። እንታይ ኮይኑ ከምዚ ይብል ኣሎ? እዚ ሓወይ እዚ እንታይ ኮይኑ ከምዚ ይብል ኣሎ? ከነስተንትን ኣለና። ስምዒታዊ ኣይነ። ኣነ ሲ ኣሎ ክንደይ ሕልኩሳት ሓንቲ ባንዴራ ኣብ ናይ ጥምቀት ናይ ወደይ ሲ ባንዴራ ሒዝና ተሳኢልና ሲ፣ ገለ ኢሉ ኮመንት ይፅሕፉልካ ርአዮም። ኣብዚ ምሳይ ዘለዉ እየ። ኣነ ኢለዮ ቴሌፎን ድውል ኣቢለ ኮመንቲ ስእለይ ኣብ ማስ ሜዳ ፌስቡክ ርኢኻያ ሕለፎ እምበር ከምዚ ዓይነት መፅአ ከጥፍኣካ ኢለ ገሃነብ እሳት ከስፍረኩም እየ ዝበልክዎም ኣለዉ። ብድሕሪ ትምትም ብሎክ፣ ቴሌፎኖም ብሎክ ገይሮም። ሕጂ ከምዚ ስምዒታውያን ኣይንኹን። ኩሉ ግዜ ልክዕ ኣብ ስደት ኣለና፣ ሕጂ ኣይተዓመናን። ጫረ፣ ብዙሕ ሕጂ ጫረ፣ ሽግራት ጫረ ኣሎ። ሓወይ፣ እንታይ መሲልካ? ሕጂ እንዲያም ከልፈካ እሞኒ፣ እንታይ መሲልካ ጫረ ዓርከይ? ቀዳማይ ነገር ቅትለት ጽቡቕ ኣይኮነን። ተዲካ ኣሎ? ቅትለት ቃኤል ንኣቤል ሓዉ ምስ ቀተለ እንታይ ኢልዎ እግዚኣብሔር ኣምላኽ? ቃኤል፣ ቃኤል፣ ኣቤሎ ሓውኻ ኢልዎ። ኣቤሎ ሓውኻ ኢልዎ። ኣነ ዶ ሓላው ሓወይ ነይረ ኢሉ ብትዕቢት መሊስሉ። ኣብ እግዚኣብሔር ኣምላኽ ደም ሓውኻ ሲ ናባይ ይጠርዕ ኣሎ ኢልዎ። ደም ሓውኻ ሲ ናባይ ይጠርዕ ኣሎ ኢልዎ። ንሕና ከኣኒ መወዳእቱ እግዚኣብሔር ኣምላኽ እንታይ ኢልዎ ንቃኤል? ኣብ ምድሪ ኮብልል፣ ተዲካ ኣሎ? ኣብ ምድሪ ኮብልል፣ ብዳርባ እምኒ ከኣኒ ሙት ኢልዎ። ኣብ ሰዓት እዚ ቃኤል እንታይ እዩ ኮይኑ? ብዳብራ እምኒ እውን ከም ዝመተ ይነግረና። ኣብዚ ሰዓት እዚ ከዓ ነንሕድና ንቀታል ኣለና። ቀታሊ፣ እዋ ቀታሊ፣ ቀታሊ እዩ ዝህሰ ዘሎ። ሆ፣ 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 ሆ ኢልና ንሓደ ሰብ ኣብ ሸጣን ነእትዎ። እቲ ቀታሊ እንታይ እዩ ዝኸውን ዘሎ? ስድርኡ መከራ፣ ንነብሱ መከራ። ልክዕ ቃኤል ብዳብራ እምኒ ምሽ መይቱ፣ እዚ ወዲ እዚ ከዓ ሓደ ቀታሊ ከዓኒ ነብሱ ባዕሉ ከጥፍኣ እዩ ወይ ከዓ ብሰብ ከዓ ክመውት እዩ። ስለምንታይ ኣብ ከም ደረጃ ንበጽሕ? ኣነ ከም ተኽለ ሎሚ ኣለኹ፣ ጽባሕ ክህሉ ይክእልኒ፣ ድሕሪ 5 ደቂቕ ክህሉ ይክእልኒ። ጻውዒት እግዚኣብሔር እዩ። እግዚኣብሔር ኣምላኽ በየነይቲ ሰዓትን በየነይቲ መዓልትን ከም ዝጽውዓኩም ኣይትፈልጡን ኢኹም ኢልና። መኣስ ዝመውት ኣነ ይፈልጥ ኣላኒ። ናይ ዕረፍቲ እያ ሞት። ሞት ናይ ዕረፍቲ እያ፣ ወላ ሓንቲ። ቀታሊ ዝሳቐ። ቀታሊ እዩ ዝርበሽ። ቀታሊ ኣብ ዘድለየ መገዲ ዝኣቱ። እቲ ህይወት ዘሕለፈ ማለት እዩ። ህይወት ዝሓለፈ ግን ብሓይሊ ኣምላኽ እግዚኣብሔር ኣምላኽ ክቕበሎ እዩ። እቲ ብኢድ ሰብ ዝመቶ ማለት እዩ። እቲ ብኢድ ሰብ ዝመተ ክቕበሎ እዩ። እቲ ባዕሉ ዘጥፍኦ ግን እንታይ ይኸውን እዩ? እግዚኣብሔር ኣምላኽ ቁልሕ ኢሉ ከማን ኣይርእዮን እዩ። ምኽንያቱ ነብሱ ባዕሉ ይጥፍእዋ። ስለዚ ኣብዚ ሕጂ ዘለናዮ ግዜ ግደፉ፣ ህይወት ሰብ ኣይነሕልፍ። ትንፋስ እንስሳ ተረኺቡ፣ ደርሆ ተረኺቡ፣ ሰብ ክትቀትል ከለኻ ተኽሊኖ እሞ፣ ትሕተት ኢኻ። ኦኬ፣ ያ፣ እሲ ጽቡቕ እንድኻ ገሊጽካዮ፣ ግን እቲ ናብ ከምኡ ዓይነት ዝመርሕ ዘሎ እሲ እንታይ እዩ? እንታይ ኢልካ እስከ ተንተልና? መን እዩ? መን እዩ? ኣብዚ ሕጂ ኣብዚ ኤሮጳ ብሪጌድ ንሓመዱ ኢሎም ቴንዳ ኣቃጺሎም፣ ዓበይቲ ሃሪሞም፣ ማዕሮ ብኾራሲ ኣውዲቖሞም፣ ንኣሽቱ እንተኣሽሙ ሃሪሞም። መን ኢና ከምኡ ዝመርሕ ዘሎ? እስከ ነማዛዝን፣ ነማዛዝን። እንታይ ተስፍየ፣ ጠንቂ ዶ ተስፍየ፣ ሕጂ ክነግረካ። ተስፍየ፣ ተስፍየ፣ መን እዩ ተስፍየ፣ ጠንቂ ማለት? ሕጂ ንገረና። ክኾልፈካ እየ፣ ክኾልፈካ እየ፣ ክኾልፈካ እየ። ቅድሚ ሕጂ፣ ስማዕ፣ ቅድሚ ሕጂ ብሓሳብ ንዘራረብ ነርና። ይቕየር ዶ ኸውን፣ ይልወጥ ዶ ኸውን ኢልና ብሓሳብ ንዛረብ ነርና። እዚ መንእሰይ ኣብ ደረጃ ዘብፅሖ ኸ እንታይ ኢልና ንሓትት ዶ? ስለምንታይ እዩ ከምዚ ክገብር ጀሚሩ? እንታይ ስለ ዝኾነ ኢልናስ ንሓትት ዶ? ነዚ መንእሰይ ሓፍ ኢሉ ዘሎ ሕጂ ኮፍ ኣቢልናስ ነዘራርቦ ዶ? እዚ እቲ ሕቶ ዘሎ እኮ። ሓደ መንእሰይ ሓፍ እንተበለ፣ "ኪድ ዓጋመ ኢኻ፣ ኪድ ከምዚ ኢኻ" ኢልና እንድሕር ነሳዶ ዘይኮን እንድሕር ኮይንና፣ እዚ መንእሰይ ደው ክብል ኣይክእልን እዩ፣ ክቕጽሎ እዩ። ኣነ ሽግር ኣለኒ፣ መከራ ኣለኒ ኣብ ዓደይ። ህዝበይ ዝበልዖ ዝሰኣነ፣ መብራህቲ ልቺ ዝሰኣነ፣ ትራንስፖርት ዝሰኣነ፣ 60,000 ስዋእ ተሰዊኡ ህዝቡ ኣብ ስደት ክነብር ከሎ ኣየተሰኣካን ዶ? ኣየባዕካን ዶ? ተኽለ፣ እሞ ጠንቅስ እንታይ እዩ? እንታይ ኢልካ ትሓስብ? ተኸምኡ ክንከውን ዝገበረና ሲ እንታይ እዩ እቲ ምስጢር? ትፈልጦ ዲኻ? መንግስትና ድዩ ሓንሳብ ወላ ተስፍየ፣ ሕጂ እውን ኮልፈካ እየ። ኣነ ሓውኻ እየ ሓቀይ። ሓንሳብ፣ ሓንሳብ ተስፍየ፣ ተስፍየ፣ ኣባይን ኣባ ግደፉ ናይ ሕጂ ናይ ህዝቢ ኤርትራ ገዲፍካ። ኣባይን ኣባኻን፣ ኣነ ንስኻን የሕዋት ኢና። ብስጋ ኣሕዋት ኢና ኣነ ንስኻን። ንስኻ ንመንግስቲ ክትድግፍ ከለኻ፣ ኣነ ንመንግስቲ ክቃወም ከለኹ፣ እምኒ ከልዕል ከለኹ ሲ፣ ዋ፣ ተኽለ ሓወይ፣ ስለምንታይ ኢኻ እምኒ ተልዕል ዘለኻ? እንታይ እዩ ጸገም? ንዓስ ከኣ ንስኻን ኮፍ ኢልና ንዛረብ ኢልካ ትፈልጥ ዶ? እሞ ከምኡ እኮ ኢና ንብል ዘለና። ኣነ ንኣብርሃምን ከምኡ ኢና ንብል ዘለና። እወ፣ ሕቶይ፣ ሕራይ። ከምኡ ግን ኣይበልካ። ኣብዛ ሰዓት እዚኣ ኣነ ንዓይ በልኩኻን ንስኻ ንዓይ በልካንን። ኣብዛ ሰዓት እዚኣ ኣነ ንስኻን ብጸርፍን ኣይበልካዮን። ግደፍ። ሕጂ እውን ነግረካ። ሕጂ እቲ ሓቂ ኣይንዕበጣ ተስፌ። እቲ ሓቂ ኣይንዕበጣ። መንእሰይ ኤርትራ ክለዓል ከሎ ነቲ መንግስቲ፣ መንግስትና ትብልዎ ዘለኹም ሰብ፣ መንእሰይ ኤርትራስ እንታይ ኮይኑ ኣብ እምኒ ምድርባይን እንታይ ኮይኑ ኣብ ቴንዳ ምቅጻልን በጺሑ? ስለምንታይ ብእምኒ ይደራረብ ኣሎ? ስለምንታይ በትሪ ይተሃራረም ኣሎ? እንታይ እዩ ጸገም? ኣብ ውሽጢ ኤርትራስ እንታይ እዩ ጸገም ኢልኩም ክትሓቱ ክኢልኩም ዶ? ተኽለ ወይ ሓወይ፣ ፈትሓ ኣሎ ዶ? እንታይ ኣነ ኩሉ ግዜ ብናተይ ደሓን ክብለካ፣ ብናተይ ኣነ እንታይ እየ ድብል ዘለኹ? ሰብ ይቃወም ይደግፍ ናቱ መሰል እዩ። ዝኾነ ኤርትራዊ ኣብ ዝኸደ ከይዱ ዓዱ፣ ኣብ ዝኸደ ከይዱ መሰሉ ከም ድላይ ይግለጽ እየ ድብል። ምኽንያቱ ዋጋ ተኸፊልዎ እዩ። ተረዲካን እታ ኤርትራ ንክትመጽእ ከም ሃገር ከም ተቐውም ዋጋ ተኸፊልዋ እዩ። ሰማእታት ሓሊፎም እዮም። ተረዲካኒ ልዕሊ 65,000 ከፊልና ኢና። ኣብቲ ጉዕዞ ናይ ቃልሲ ናይ 30 ዓመት፣ ዓለማት ጠለማና ድሓር ከኣ፣ ተንበርከኹ ዶ ዝበልናኩም ግበሩ፣ ከምዚ ሕንፍሽፍሽ ከነእቱ ዶ፣ ናይ ጥፍኣት መንፈስ ከነእቱ ኢለን፣ እቲ መንግስቲ ይቃለስ ኣሎ ስጋብ ሕጂ። ሕጂ እቲ ሰብ ናቱ ኣተሓሳስብኡ ንዓይ ብዙሕ የብለን። ምኽንያቱ ኣተሓሳስባና በበይንና እዩ። ገሊኡ ነብሱ ዝፈቱ ኣሎ፣ ገሊኡ ሃገሩ ዝፈቱ ኣሎ፣ ህዝቡ ዝፈቱ ኣሎ። ካብ ነብሱ ኣብሊጹ ዛቲ ንብጻዩ ዝርኢ ሰብ ኣሎ። ኣነ እቲ ኣተሓሳስባ ኣይጸሎን እየ። ግን ኣነ እንታይ እየ ዝጸልእ? ከምዚ መጥቃዕቲ ሰብ፣ ከምዚ ደጊፍዎ ነቲ ስርዓት ኣነ ይጸልኦ ይኸውን ንስርዓት፣ ሻዕብያ ዝድግፎ ኣሎ ኣተሓሳስባና። ተስፊ ዓርከይ፣ ሕጂ እንዶ ተስፊ ዓርከይ፣ ተስፊ፣ ሕጂ እንዶ ንዓ ሸንኮል ሓንሳብ ሞ ሸንኮል ኣይተብላ ክሳይ። ሕጂ ሓንሳብ ተስፊ ዓርከይ፣ ተስፊ ሓንሳብ ሞ ሕጂ ሂንሜን ንባል። እዚ ሃገር ካብ ግዜ ደርጊ 60,000 ሰብ ኣሰዊእና። ንምንታይ ኢና ተሰዊኦም? እዞም 60,000 ስለምንታይ እዮም ተሰዊኦም? እስኪ እዚኣ መልሰለይ። ስለምንታይ እዮም ተሰዊኦም? ህዝቢ ኤርትራን ስለ ናጽነት ኤርትራን በስ፣ ስለ ሃገሮም ሓሊፎም ንዓና ክርህወና ንስለና ኢሎም ሓሊፎም። እሞ ንሕና ሕጂ ኣብ ሰዓት እዚ ኣበይ ኣለና? ሓንሳብ ሕጂ ተስፊ ዓርከይ፣ ህወ ንዓና ክርህወና እዞም 60,000 ተሰዊኦም ዘለዉ፣ እዞም 60,000 ተሰዊኦም ዘለዉ ንሕና ኣብ ሃገርና ኮሪዕና ክንከይድ፣ ኣብ ሃገርና ኣፍ ልብና ነፊሕና ክንዛወር፣ ኣብ ሃገርና ዲሞክራሲ ክመጽእ፣ ኣብ ሃገርና ፍርዲ ክመጽእ፣ ዝተጋገየ ሰብ ክፍረድ፣ ፍርዱ ክቕበል፣ ንሕና እውን ከም ሃገርና መጠን እዚ ጉዳይ እዚ እንድሕር ደኣ ኮይኑ፣ ንሕና እውን ከም ሃገርና መጠን እውን ኣብ ጎኒ ሃገርና ደው ዘይንብለሉ ምኽንያት የብልናን። ሃገረይ እያ ንዓይ። ሃገረይ ማንም ጸላኢ ክኣትዋ ኣይደልን እየ። ማንም ጸላኢ ክኣትዋስ ኣይደልን እየ። እንድሕር ደኣ ከይትዛረብ ብኣፍካ ትዕጾ ኮንካ፣ እንድሕር ደኣ ሰሪሕካ ናብራኻ ክትኣሊ ዘይትኽእል ኮንካ፣ እንድሕር ደኣ ናብዚ ናብቲ ኢልካ ክትንቀሳቐሰሉ ዘይትኽእል ኮንካ፣ ሕቶ ሓቲትካ ዘይምለሰልካ እንድሕር ደኣ ኮይኑ፣ ዝተኣሰሩ ፍርዲ ዘይወሃቦም እንድሕር ደኣ ኮይኑ፣ እንታይ እታ ናጽነት ደኣ? ኣበይ እታ ናጽነት ደኣ? እስኪ ተስፊ ዓርከይ፣ እስኪ ንገረኒ እታ ናጽነት። ናቱ ንስኻ ተውትድርና ርኢኻያ ኢኻ። ደሓን፣ እሱ እኮ ንቕበሎ ኢና። እታ ናጽነት ደኣ እንታይ እያ? ከምኡ ዓይነት ስምዒት ተሃሊካ ተኽለ፣ ጸገም የለን፣ ንርዶ ኢና፣ ተቃወም። ለውጢ ምጽእ እሞ ክንስዕበካ ኢና። ግን ንሕና ንጸልኦ ዘለና እንታይ መሲልካ? ንህዝቢ ምጥቃዕ። ኣብዚ ስደተኛታት ኢና፣ ብዙሓት ኤርትራውያን ኣብ ስደት። ታሪኽና እዛ ተባላሽው ኣለኹም። እንታይ ሽሙ? ቴንዳ ተቃጽሉ ገለ እሱ እዩ። እምበር ኣነ ወላ ሓንቲ ወገነኛ ኣይነበርኩን። እዚ ግን፣ እዚ ምስ ተጋሩ ተሓዊሶም፣ እዚኦም ትግራይ ትስዕር እንዳበሉ፣ እንታይ ሽሙ ኣብ ልዕሊ ህዝቢ ኤርትራ መጥቃዕቲ ከፍጽሙ ህግደፍ ኢለ በቃ ወፅየ ኣፍሊጠ። ኣነ ሕብእብእ ዝበሃል የብሉን። ኣብ ማንም ኣብ ነፍሲ ወከፍ ኤርትራዊ ይኹን ሕጂ እውን ወላ ዛቱ ወላ ትግራወይቲ ትኹን ወላ ትግራዋይ ኣነ ዝኾነ መን እዩ ዝዋራዘ ወይ መጥቃዕቲ ዝፍጽም ኣነ ኣይቅበሎን እየ። ከም ኣነ ከም ጫረ ህይወተይ እሱ ኣነ ይሓልፈሉ። ተረዲእካኒ? ስጉምቲ ይወስድ። ሕጂ እሱ ከዓ ጠጠው ኣቢልና ኣሎ። ምስ መንግስትና ምስ ህዝብና ኣለና ኩሉ ግዜ። በቃ እቲ ዝቃወም ከዓ ይፍለጥ ምስ ህዝቢ ከይከውን። ሓራይ ተስፊ፣ ሓራይ ተስፊ ሓወይ። ተክለ ሓወይ፣ ሓራይ ተስፊ ታፕታፕ ሓወይ። ግበሩ እስኪ ኩላትኩም፣ ሓራይ ተስፊ ሓወይ። ታፕታፕ ንግበር። ድምፂ ቁሩብ ፅቡቅ ክስማዕ ታፕታፕ ተስፊ፣ ግበሩ። ሕጂ መስመር ኣይኮን ቁሩብ ዝሒላ ኣላ። ተስፊ፣ ሕጂ ስምዓኒ። ምስ ትግራዎት ኮይኖም ትብል ኣለኻ። ምስ ኣምሓራይ ደይኮነን እዩ ደኣ፣ ኤርትራ ደይኮነን ደኣ ንኣምሓራይ ዝደገፎ መን ድዩ? ሰራዊት ኤርትራ 17,000 ስውኣት ዘሰውአ ኣብ ዘይጠቅም ኲናት ደኣ እንታይ ክትብሎ ኢኻ ነዚከ? ነምሓራይ ክሕግዝ ዘይኮነን 17,000 ስውኣት ተሰዊኦም ዘለዉ። ነዚከ ደኣኒ ኣዲ ኤርትራ እኮ ወዳ እኮ ደሃያ ስኢና እያ ዘላ። ኣዲ ኤርትራ ሲ ኣብ ኲናት ወያነ ዝተሰውአ ሲ ክሳብ ሕጂ ዘይተነገረት ኣላ። ኣዲ ኤርትራ እኮ ካብ ግዜ ደርጊ ጀሚርካ ክሳብ እዛ ዕለት እዚኣ ጸሊም እያ ተኸዲና ዘላ። እስኪ ንገረኒ፣ የነ ሰበይቲ ላ ጻዕዳ ተኸደነት ኣብ ኤርትራ? የነ ሰበይቲ ላ ኮሪዓን ተሓጒሳን ትኸይድ ኣብ ኤርትራ? ስለምንታይ? ነዚ እንተኾንኩም ዳኒ፣ ከም ኣምሓራ ንዓና ጡብ ኣዴና ቆሪጹ፣ ብታንኪ ረጊጹ፣ መሬትና ኣብሪሱ፣ ትፈልጥ ኢኻ፣ ኣብ ዓድና፣ ኣብ ውሽጢ ዓድና 12 ሰባት ዝረሸነ ኣምሓራይ ዶ ኣይኮነን እዩ? መን ዝረሸነ ኣብ ዓድና ትፈልጥ ኢኻ? ኣብ ሓወናት ሰሪዑ 12 ሰብ ዝረሸነ ኣምሓራይ ዶ ኣይኮነን እዩ? ነዚ ከምኡ ዝገበረና ንሓደ ትግራዋይ ክነጥፍእ ክንብል ነዚ ዳ ዘይንሓተሉ እንታይ ኮይንና? ንምንታይ ኢና ጸግዒ ጸግዒ እበል? እቲ መንእሰይ እምኒ ዘልዕሎ ዘሎ፣ እቲ መንእሰይ በትሪ ዘልዕሎ ዘለካ ስለ ዝኾነ እዩ። ኣይንሕባእያ። ኣምሓራ ኣይኮነን። ሰራዊት ናይ ደርጊ፣ ሰራዊት ናይ ሃይለ ስላሴ ኣምሓራ ኣይኮነን፣ ኦሮሞ ነይሩ፣ ትግራዎት ነይሮም፣ ኩሎም እዮም ኢትዮጵያውያን እዮም። ግን እቲ ቋንቋኦም ኣምሓርኛ ስለ ዝኾነ ኣምሓሩ ንብሎም እምበር ወላ ሓንቲ። ኣምሓርኛ ክዛረብ ተጅምር ተኽለ ብጣዕሚ ምበርሃልካ ኩሉ እንታይ ሽሙ። ግን እንታይ ሽሙ ኣምሓሩ የለዋ እንዴ ናብቲ እስራኤል። ኣንታ ኣዕሩኽ ገለ ሕዝባ ኣምሓሩ። እንታይ ሽሙ እንዴ ኣብቲ ኖ፣ ኖ፣ ተኽለ ጽቡቕ ዛረባ ኣሎ ማለት ጽቡቕ ብሓሳብ እዩ ላ፣ ላ፣ ተስፋ ዓርከይ ሕጂ እንዳ መሲልካ፣ እታ ሓቂ ትፈልጣ እንዲኻ ዘለኻ። ላ፣ ተኽለ ዓርከይ፣ ተስፌ፣ እታ ሓቂ ሒዝካያ እንዲኻ ዘለኻ፣ ግን ናይ ኣምላኽ ሕጂ ክትምልስ ኣይከኣልካን። ካብ ዝገርመካ፣ ካብዚኣ፣ ካብታ ናይ ቤተክርስትያን ህይወት ወፂኻ፣ ናብ ፖለቲካ ተኸይድ፣ ኣብ ኬፋት፣ በቃ፣ ኣብ ኬፋት፣ ኣብዚ ናትና ህይወት ተትመፅእ ደስ ይብለኒ። ብእውነት፣ ብዙሕ ነገር ምፈለጥካ ተኽለ። ንሕና እቲ ጭርማ፣ እቲ እንታይ ሽሙ ሲ፣ እቲ ህይወት፣ እንታይ ሽሙ ብጣዕሚ ምሂርና። ህይወት ናብራ ንባዕሉ መምህር እዩ። ተኽለ ሓወይ ግን ኣነ ብጣዕሚ ይሕበን እየ ነይረ ብኣኻ፣ ብተስፎም ሓወይ፣ ብዛዕባ ኩልኹም ኣሕዋተይ ኣብ እስራኤል ዝነበርኩምስ ናይ ቤተክርስትያን፣ ቤተክርስትያን ትመላለሱ፣ ኣብ ከምዚ ዓይነት ነገር ክትወድቁ ኢለ ኣይሓስብን እየ። ተረዲእካኒ? እቲ ተቐቲሎም ዘለዉ ኣሕዋትና ኸኣ ንኹሉ ኤርትራዊ፣ ኩሉ ኤርትራዊ ሓዚኑ እዩ። ምኽንያቱ እታ ኤርትራ፣ እታ ሃገርና ዋጋ ተኸፊልዋ እዩ። ብዙሕ መከራ ርኢና ኢና። ዝኾነ ሕልፈት ናይ ኤርትራዊ ብፍላይ ብኸምዚ ዓይነት ነንሕድካ እንተኣሽሙ ይስምዖ እዩ፣ ንኹሉ ተሰሚዕና እዩ። ግን ኣብዚ መጺና ጸሊም ተኸዲንና ክንበኪ ኣይኮነን፣ ይስምዓና እዩ። ግን ነቲ ዝመጽእ ከ እንታይ መልእኽቲ ነመሓላልፈሉ ኢና ንብል ኣለና? ተረዲእካ? ትርር ትርር ክንብል፣ ኣነ ሕጂ ተሪር መልእኽቲ ከመሓላልፍ እዩ ደስ ዝብለኒ። ኣይትግበሩ። ተምሃሩ ካብቲ ሕሉፍ እየ ክብል ዝደሊ እምበር፣ እንድሕር ድበኪ ኮይነ፣ እንተኣሽሙ ከብል ተኾይነ፣ ገንዘብ ደዋጻሉ ተኾይነ፣ ሓደ ዝመረሮ፣ ብዙሓት ዝመረሮም ኣሎ ብዞ ኢትዮጵያ። እሞ ኣነ ደኣ ክዋጸለይ በቃ፣ ኣነ ብዛ ዓለምሲ ዋጋ የብለይን እሞ፣ ነቶም ስድራይ ኣኽፊሎም እየ። በቃ ከምዚ ገንዘብ ደዋጹለይ ተኾይኖም ደኣ እሞ ተሓኒቐ ክመውት እሞ፣ በቃ ከምዚ ነይረ ክዋጸለይ ክብል እዩ። ተረዲእካኒ? ከምኡ እዩ በቃ፣ ከምኡ ድሓስቡ ኣለዉ ብእውነት። ናይ ብሓቂ እየ ድብለኩም። ማዕረ ኣብ ከምዚ እቲ ጭንቀት፣ እቲ ናይ ስደትሲ፣ ብጣዕሚ ኣብ ከምዚ ወዲቑ ዘሎ። ሕጂ ንሕና ሓድነት ንፍጠር። ንመንግስቲ ንግደፎ እስከ፣ ሰብኣውነትና ንግበር። ሲቪል ኢና ንሕና። ክሳብ ኣብ ስደት ዘለና ሲቪል ኢና። ንረዳዳእ። ንረዳዳእ፣ ሓደ ጓንቲ ንኹን፣ ጸገም ተሃልዩ ሽዑ ክንፈትሖ ኢና። ከምዚ ነንሕድካ እንዳተቐታተልካ ግን ኣብ ኤርትራ ፍታሕ ክመጽእ ኢልኩም ትሓስቡ ተኾንኩም ሓሰውቲ ጥራሕ። እዚኦም ከምዚ ዝገብሩ ኸኣ ገንዘብ ፈተውቲ ነብሶም፣ በቃ፣ ገንዘብ ኤርትራ በሊዖም ክነብሩ ደልዮም እምበር ወላ ሓንቲ ለውጢ ከምጽኡ ዝሓስቡ የለውን። ብጸላእትና ገንዘብ እንዳተመወሎም፣ ጸላእትና ሃፋትም እዮም፣ ምዕቡላት እዮም፣ እንታይ ሽሙ ኣለዎም፣ ገንዘብ ኣለዎም። ከምዚ እንድሕር ረኺቦም በቃ ከብሉና እዮም። ሕጂ ነዚኦም ሳፖርት ኣይንገብሮም። እንድሕራ ስለ እታ ሃገር፣ ስለ ህዝቢ፣ እታ ሃገርና ተወፂዓ ኣላ፣ ሕማቕ ኣላ ንብል ተኾይና ክንድግፎም የብልናን። ክንድግፎም የብልናን። ተስፍየ፣ ኣብዚኣ ከልፈካ ኣሎ። ጽናሕ እንዶ፣ እታ ሃገርና ኣይትበል። ሓንሳብ ሃገርና፣ እታ ሃገርና እኮ ኣብዚሕካያ። ሃገር ብዘይ ህዝቢ ሃገር ኣላ ድያ? ብዘይ ህዝብስ ሃገር ክትከውን ትኽእል እያ? ሃገር ነብላ እኮ፣ ተስፍየ፣ ሃገር ነብላ እኮ ኣነ ንስኻ ኢና። ተዲካ ኣሎ? ኣነ ንስኻን ዘየልና ህዝቢ እንድሕር ዘየሉ ግን ሃገር ዳ ክትፅዋዕ ኣይትኽእልን ኢኻ። ምክንያቱ ህዝቢ እንዳበረሰ፣ ህዝቢ እንዳጠፍአ፣ ህዝቢ ኣብ ስደት እንዳነበረ፣ ህዝቢ ኣብ ስደት እንዳተቃተለ፣ እንድሕር ደኣ ንኸይድ ኣለና ኮይንና ሲ ሃገር ክትብላ ኣይክትኽእልን ኢኻ። ሃገር ክትብላ እንድሕር ደኣ ኮንካ ነቲ ዘሎ ስርዓት፣ ነቲ ዘሎ ሕጂ ዘሎ ስርዓት ኣውፂእኻ እሞ ንፍለጦ፣ እቲ ሚስጥር እታ ዲሞክራሲያዊ ዘለዋ ሃገር ሓንሳብ፣ ሓንሳብ፣ ሓንሳብ። ኣሜሪካውያን፣ ምዕራባውያን ኮይና ኣብዚ ዘምፃና ዘለዋ። እታ መንግስቲ ምንብርካኽ ኣብይዎም፣ ኩሉ ህዝቢ ኤርትራ ጓሕጒሕዎም ገዲፍዎም ክመፅእ እሞ በቲ ኣብቲ ዶባትና ዘለው ፀላኢ ገይሮም ኣትዮም ኮ ኣብ ሃገርና ድላዮም ንክገብሩ እዮም። ከንበርክኹና እዩ እቲ ዕላማ። ኣብዚ ክንርድኦ ኣለና። ኣብዚ እኳ ኢና ዘይንርድኦ ዘለና። ንሕናስ እንታይ ኮይና ኣብ ስደት? ወላ እኮ ተስፋ ዓርከይ፣ ወላ እኮ ተረዳእና ኣሎ ብዛዕባ ሓሳባት። ወይ ተኽለ ሓወይ፣ ንሕናስ ኣብ ስደት ተስፍየ፣ ኣለና፣ ግን እንታይ መስለካ? ምዕራባውያን ንንቃሕ እንዶ፣ ንንቃሕ እሞ ንወደብ። እሞ እንታይ ኮይና ኢና ሕጂ? ገድሊ ህዝብና ሓንሳብ፣ ንኹን። ሓንሳብ፣ ሓንሳብ፣ ተስፍየ፣ ሓንሳብ ኮልፈካ እየ። ሓንሳብ ኮልፈካ እየ። ኦኬ። ኣብ ኤርትራ ሲ ናጽነት ኣላ ትብላ ኣለኻ ተስፍየ። ናጽነታ ዘመስከረት እያ ትብላ ኣለኻ። ሓቀይ ንኤርትራ ሲ ናጽነታ ዘመስከረት እያ ትብላ ዘለኻ። ልእላውነት ሃገር እያ ትብላ ዘለኻ። ሓቀይ? ልእላውነት ሃገር እንድሕር ኮይና፣ ናጽነታ ዘመስከረታ ኮይና ሲ፣ ኣነ ንስኻ እንታይ ንገብር ኣለና ኣብ ስደት? ንምንታይ ሃገርና ዘይንነብር? ንምንታይ ኣብ ሃገረይ ሲ ኣፍ ልበይ ነፊሐ ዘይንቀሳቐስ? ተኽለ፣ ሕጂ ንምንታይ ኣብ ሃገረይ ኮይነ ሲ? ጸላእትና። ሓንሳብ፣ ንምንታይ ኣብ ሃገረይ ኮይነ ሲ? ብራቦ። ተኽለ፣ ሕጂ እንታይ ድመሲልካ? ተንኪዩ፣ ተንኪዩ፣ ኩልኹም እንታይ ኣሽሙ ተብሎ። ተኽለ ሓወይ፣ እንታይ ድመሲልካ? ናብዚ ክንመጽእ ዝገበሩና ጸላእትና እዮም፣ ምዕራባውያን እዮም። ታፕ ታፕ ምዕራባውያን ኤሪ፣ ኩላትና ጸላእትና። ታፕ ታፕ ንግበር። ምኽንያቱ ከምተን ናይ ካልእ ኣህጉራት ናይ ኣፍሪቃ ስለ ዘይተንበርከኽና፣ ስለ ዘይተገዛእና፣ ንዓን ደገልግል ስርዓት ስለ ዘይተኸላ እዩ። ተረዲእካኒ? እሱ እዩ እቲ ጸገም። ነዛ መርሓባ። ዕድል ሃብና ነዛ ሓውና ሰዓረ። ኦኬ። መርሓባ፣ ኦኬ፣ ሰዓረ፣ ታፕ ዌልካም። እናገበርና፣ ኦኬ። ሕጂ ተኽለ ሓወይ፣ ዝግ ደሓን በል። እስኻሲ፣ መንፈስ ቅዱስ ዝዓሰለካ ሰብ ኢኻ ነይርካ፣ መዛምራን ኢኻ ነይርካ፣ ኣርኣያ ነይርካ። ኣብ ከምዚ ዓይነት ክትወድቕ ኣነ ብጣዕሚ ይስምዓኒ። ስምዓኒ እዩ ብእውነት። ኖ፣ ተኽለ ደሓን ሓወይ፣ ተኽለ ሓወይ፣ ሓቂ ሓይሽ፣ ሓለፈ ንረዳዳእ። ስምዒት እዩ፣ ስምዒት እዩ ተዛሪቡ ነይሩ። እሱ ሕጂ ብፖለቲካ ዛረባ ኣሎ፣ ብልቡ ዛረባ ኣሎ። ማለት ጽቡቅ ይዛረብ ዘሎ፣ ናቱ ሓሳብ ይነግር ዘሎ፣ ሕማቅ ዛረብ የለን። ሓለፈ ግዜ ሕማቅ ነይሩ። ሕጂ ኣብ ኤርትራ ጸገም ተሃሊኻ ኩልና ኤርትራውያን ኢና መዓልቲ ግን ሰላማዊ ይዛረብ ዘሎ። እንጂ፣ ተጎጂልና፣ ብንተኣሽም ቢልና፣ ብስምዒት ኣይኮነን። ኩሉ ኤርትራዊ ካብ ጫፍ ናብ ጫፍ፣ ካብ ጫፍ ራስ ቄሳር ክሳብ ጫፍ ራስ ዲሞራ ደሎ፣ ኩሉ ብሄር ብሄረሰብ፣ ኩሉ ብሄራት ማለት እዩ። ደሓን እዚ ናይ ኣምሓርኛ እንተኣሽሙ ሓዊሰ፣ ሶሪ። ኩሉ ብሄራት፣ ኩሉ ዞባታት፣ ኩሉ እንተኣሽሙ ተቢሉ እዩ ለውጢ ደምጽእ እምበር፣ ከምዚ ተጎጂልካ ኣይኮነን። ከምዚ ብስምዒት ትህነጽ ሃገር የላን። ብስምዒት ትፈርስ ሃገር ጥራይ ኮይና። ሕጂ እሱ እዩ ዘዛርበና ዘሎ። ጸገማት ክህሉ ይኽእል እዩ። ነቲ ጸገማት ግን እንድሕር ደኣ ክንኣልዮ ኮይንና ንምሃር፣ ንሕሰብ። ክልተ ሰለስተ ግዜ ኣይኮነን። ጸቢብ ኣተሓሳስባ ሒዝና ኣይኮነን ለውጢ ድመጽእ። ብእንታይ ብጎነጽ ዝመጽእ ወላ ሓንቲ የለን። ብጎነጽ ደኣ እሞ መን ንሻዕብያ መን ክስዕሮ? ዋ፣ ሻዕብያ ደኣ እሞ ደርጊ እኳ እዩ። ደርጊ ሶቭየት ሕብረት ተስፍየ፣ ዓለማ ተስፍየ፣ ተስፍየ፣ ኣባላት ተስፍየ፣ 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 ተስፍየ ስምዓኒ። ሕጂ እንታይ ዝለካ? እስኻ ናብታ ጎነጽ ጥራይ ትኸድ ኣለኻ። ተዲካ ኣሎ? ናብታ ጎነጽ ጥራይ ትሓልፍ ዘለኻ። ተኽለ ሓወይ፣ ኣነ ይፈቱ። ጎነጽ እኮ እቲ መንእሰይ ተዛሪቡ፣ ተዛሪቡ ዝሰምዖ ምስ ሰኣነ፣ ሓንሳብ እቲ መንእሰይ እኮ ተዛሪቡ ሓቲቱ ዝሰምዖ ምስ ሰኣነ፣ ኩሉ ትግራዋይ ኢኻ ኢሉ እንዳሳደደ ስለ ዝኾነ ኣብ ምንታይ መጺኡ? ኣብ በትርን እምንን ኣትዩ። ፈትዩ ኣይኮነን እኮ። ሓዉ ክሃርም እኮ ፈትዩ ኣይኮነን። ምስ ሓዉ ክበኣስ እኮ ፈትዩ ኣይኮነን። ከምኡ ዓይነት ግን ይጽበ ነይሩ ድዩ? ኣነ ይጽበ ሕቶ ነይሩ ድዩ? ተሓቲተ፣ ኪድ ትግራዋይ ኢኻ። እሞ ሕጂ እሞ እንታይ ኮይኑ ደሓሮ? እንድሕር ደኣ ንሰብ ከጥቅዕ ጀሚሩ፣ ተጠቂዐ ኢሉ እንታይ ኮይኑ ደብል? ክጥቃዕ እዩ። ካብ ዝገርመካ፣ ተኽለ ሓወይ፣ ዋ፣ እቲ ኤርትራዊ ትም ኢሉ ደሎ፣ ተረዲእካኒ? ፍቕሪ ህዝቡ፣ ፍቕሪ ሃገሩ። ኣንታ ተስፋ ዓርከይ ንዓ እንዶ። ኣብ ከምዚ ዓይነት ንኸይትወድቕ እዩ። ነይ፣ ብእውነት እየ ዝብለካ። ናተይ ድዩ መስመር ናቱ ይቋረጽ ኣሎ፣ እብራሂም ዓርከይ። ናተይ ድዩ መስመር ናቱ እዩ። ሰምዕዎ ኣለኹም ነገሩ? ናትካ እዩ፣ ናትካ እዩ። ናትካ እዩ ኣይኩን። እስኪ ንሰዓረ ዕድል ሃቡ፣ ንሰዓረ ብታሕቲ እስኪ ምናልባት። ሰዓረ ደሓን ይዛረብ፣ ኦኬ። ሰዓረ እስኪ ዕድል ሃብዎ፣ ታፕታፕ ግበሩ ሃብ ዘለኹም ደቂ ዓበይቲ። ታፕታፕ፣ ናትካ እዩ። ሓንሳብ ዶ ክሰምዓኩም? ኣነስ ሕጂ ኣትየ። ሕጂ ተረፈ ደሓን። ሕጂ ኦኬ፣ ኦኬ፣ ኣነ ስራሕ እንዲ ክኣቱ ዳርጋ 10 ያ፣ ተዛረቡ ደሓን። ሕራይ፣ ተኽለ። 10 ደቂቕ የሕሊፈ ኣለኹ፣ ኣብ ስራሕ እንድየ ዘለኹ። ስራሕ ተመለስ። ባይ ዘ ወይ፣ እሲ ተኽለ ሓወይ፣ እንኳዕ ደሓን ከምዚልና። ጽባሕ ኣብራሂም እንድሕር ኣትዩ፣ ጽባሕ ኣብራሂም እንተኣትዩ፣ ኣብራሂም ሆነ። በቃ ደሓን፣ ተኽለ ሓወይ እንድሕር ቢዚ ወደሞይ መዓረይ፣ ሕጂ ነግረካ። ኣብዚ ናይ ሓንሳብ፣ ሓንሳብ፣ ሓንሳብ ወደሞይ። ኣብዚ ናይ ወያነ፣ ኣብዚ ናይ ሕጂ ነበረ ናይ ትግራይ ኲናት ሲ ደቂ ዓድና ኣለዉ ተሰዊኦም ዘይተነገሩ። ተዲጋሉ ደቂ ዓድና ትፈልጦም ሃስኻ ዓበይቲ ኣሕዋትና እዮም። ዘይተነገሩ ኣሕዋትና ኣለዉና። ተኽለ ብዙሕ ነዚኦም ኣነ ክዛረብ ኮነ ኣይከኣልካን። ብዙሕ ኣይኮንኩን። ነዚኦም ክትሓተሎም ኮነ ኣይከኣልካን። ከም ደጋፊ ብለካ ኣለኹ። ከም ደጋፊ፣ ሓንሳብ መተስፌ፣ ከም ደጋፊ መጠንሲ ብለካ ኣለኹ። ከም ደጋፊ መጠንሲ ነዞም ኣሕዋትና ኣብ ዓዲ፣ ደቂ ዓድና ማለት እዩ። እሞ ኣብዚ ማስ ሜዳ ወፅየ እንተ ኣሽሙ ከብሎም ኣነ ይሓዝን እየ። ኣይኮነን ወዲ ሃገረይ ኤርትራዊ፣ ማንም ዜጋ፣ ማንም ፍጡር ወዲ ኣዳም መይቶ ኣነ ይሓዝን እየ። ኣነ ልበይ ዝፈልጠኒ ይፈልጠኒ። ተረዲእካኒ? ተኽለ ሓወይ፣ ኣነ ይሓዝን እየ። ኣይኮነን ሓደ ኤርትራዊ ህይወት ሓሊፉ፣ ንምንታይ ደይ ደኣ መዛረብ ኣብዚ ማስ ሜዳ? እንታይ ኣለኒ ኣነ ህይወተይ ካልእ ምመራሕኩ። ብመዓት ጽበዩኒ ኣለዉ ኣብዚ። ሽወደናውያን ኣለዉ፣ ኣዕሩኽተይ ኤርትራውያን ኣለዉ። ብጣዕሚ መዓት ሰብ ኣለዉ ዝጽበዩኒ። ምስኦም ክዘናጋዕ ደሊ። ግን ሃገረይ ስለ ደቐድም እየ ኣነ ኣብዚ ኮፍ ኢለ ምሳኹም። ስለ ድፈትወኩም እየ ኣብዚ ኮፍ ኢለ ምሳኹም ደብል ደለኹ እምበር፣ ኣነ ገንዘብ ኣለኒ፣ ሰሪሐ፣ እንተ ኣሽሙ ኣብ ድለየ ይኸይድ። ኣዕሩኽቲ ኣለውኒ መዓት፣ እዚኦም ደቂ ዓዲ ሽወደ መዓት ኣዕሩኽቲ ኣለውኒ። ዛቱ ምሳይ ክዘናግዑ ደልዩ። ሕጂ ተኽለ ሓወይ ተረዳእና፣ ኣነ ስለ ድፈትወኩም እየ፣ ሃገረይ ስለ ድፈቱ፣ ህዝበይ ስለ ዝፈቱ እየ እምበር፣ ኣብዚ ይመሃለኹም። ባይዘወይ ቀጽሉ ደሓን፣ ተኽለ ስራሕ ኣለኹ ኢልካኒ፣ ቀጽል። ላ፣ ሕጂ ኣብዚ ልካ፣ ሕጂ ኣነ ንባዕለይ ኣብ ስራሕ እንዲ ዘለኹ፣ ተስፋ ዓርከይ፣ ኣብ ስራሕ እንዲ ዘለኹ፣ ግን ኩሉ ግዜ እንታይ ኣለኻ፣ ሃገረይ ክትብል ከለኻ፣ ህዝብኻ እንታይ ከም ዝኾነ ኣሎ ከይፈለጥካ ሃገረይ ትብል ኣለኻ። ሓንቲ እግርኻ ሳብ ጉድጓድ ኣላ ማለት እዩ። ምክንያቱ ህዝቢ ማለት ሃገር እዩ፣ ሃገር ማለት ከዓ ህዝቢ እዩ። ህዝቢ ኤርትራ ኣብ እንዳተሰደደ ከሎ፣ ህዝቢ ኤርትራ ኣብ ባሕሪ እናጠፍአ ከሎ፣ ህዝቢ ኤርትራ ኣብ ቤት ማእሰርቲ እንዳኣተወ ከሎ፣ ህዝቢ ኤርትራ ኣብ ውሽጢ ዓዱ እንዳመተ ከሎ፣ ሃገረይ ትብል ድሕር ደኣ ኣሊኻ ኮንካ፣ ነቲ ህዝቢ ዘይኮንካ ሃገር ትብል ዘለኻ፣ ነቲ መንግስቲ ሒዝካ ዘሎ ስርዓት ንዑ ኢኻ ንበረለይ ትብል ዘለኻ። ምክንያቱ ናይ ህዝብኻ ኣይትፈልጦን ኢኻ። እዚ ስርዓት እዚ ሎሚ ኣሎ ተስፍየ፣ ስርዓት ስርዓት ጽባሕ ንጎ ክኸይድ እዩ። ብሓይሊ ኣምላኽ ክመውት እዩ ስርዓት እዚ። ተዲጋሎ ንሕና ነበርቲ ይኮና፣ ነባሪ ሰብ የለን። ፍጹም ተኣምር ሰብ ነባሩ ኣሎ ኢልካ ይትሕሰብ። ሰብኣይ እዚ ኣብ ዝኾነ ሰዓት ሕጂ መዋቲ እዩ። እቲ ሃገር ሽዑ እንታይ ከም ትኸውን ቀስ ኢልካ ተዓዘባ። ኣብዛ ሰዓት እዚኣ ሕጂ እዛ ሃገር እዚኣ እንድሕር ዘይተዓርያ፣ ኣብዛ ሰዓት እዚኣ እቲ ዘሎ ጸገማት ኣብ ኤርትራ እንድሕር ዘይተፈቲሑ፣ ኣብዛ ሰዓት እዚኣ ካብ ቤት ማእሰርቲ ዝሃንጽ ቤት ትምህርቲ እንድሕር ዘይሃኒጹ፣ ካብ ቤት ማእሰርቲ ዝሃንጽ ኣባይቲ እንድሕር ዘይሃኒጹ፣ ወይ ከኣኒ ነቲ ህዝቢ ናጻ ዲሞክራሲ እንተዘይሂቡ፣ ጽባሕ ንግሆ ኤርትራ ካብ ሱዳን ንላዕሊ ከም ትኸውን 100 ካብ 100 ይተኣማመን እዩ። ህዝቢ ኤርትራ ዘይከውን ኮይንዎ እምበር፣ ብዘይተሓዝ ተታሒዙ እምበር፣ ህዝቢ ኤርትራ መሪርዎን ዓቕሉን ጸቢብዎን እዩ ዘሎ። ዓቕሉ ጸቢብዎ ዘሎ። ተኽለ እሞ ንሕና እኮ ንቃለስ ዘለና ከምኡ ከይተኸውን እያ። እሶም ግን ከምኡ ክትገብሩ ከም ትቃለሱ ዘለኹም። ኣብዚ እኳ እዩ ጸገም። ንሕና ሓድነቱ ከደልድል ኣለዎ። እቲ ጸገም ይሃሉ እሞ ኣይሃሉ። እብለካ ኣለኹ። ሕዘኒ እሞ ተስፍየ፣ ሕዘኒ። ተስፍየ፣ ተስፍየ፣ ሕዘኒ፣ ሕዘኒ። እንድሕር ደኣ ኣነ እምኒ ልዕል ኣለኹ ኮይነ፣ በትሪ ልዕል ኣለኹ ኮይነ ሲ፣ ንስኻ መጺኻ ክትሓተኒ ትኽእል፣ እንታይ ጸገም ኢልካ ትሓተኒ ትኽእል? ስለምንታይ ኢኻ ትሓተኒ ኮንኩ? ንስኻ ዓጋመ ካብ መንግስትና ደው በለና እንተልካሲ፣ ናይ ግድን እየ ንዓኻ ክሃርመካ ክመጽእ። ምኽንያቱ ኣነ ኣብ ስደት 15 ዓመት እየ ገይረ ዘለኹ። ትፈልጠኒ ኢኻ ጽቡቅ ጌርካ። ኣብ ስደት 15 ዓመት እየ ገይረ ዘለኹ። ጓል 15 ዓመት ኮይና ኣላ ጓለይ። ኣቦኣ ኣይትፈልጥ፣ ፍቕሩ ኣቦኣ ኣይረኣየት፣ ሕቑፉ ኣቦኣ ኣይጠዓመት። ጸገም የለን፣ ናብ ልብኻ ጥራሕ ተመለስ። ትፈልጣ ኢኻ፣ ትፈልጣ ኢኻ፣ ሰበይተይ ትፈልጣ ኢኻ። ጓለይ የርከብካላን። ኣንኳን ንስኻ ኣነ የርከብኩላ ጓለይ። ሓንሳብ፣ ኣንኳን ንስኻ ኣነ ይረኣኽዋ ጓለይ። ልብኻ ተኽለ ሓወይ፣ ስማዕ፣ እስኻ ሕግዘካ። ጓልካ ናፊቀ ኣለኻ፣ ጓልካ ናፊቀ እዮም። ማንም፣ ኪድ ኤምባሲ ከይድካ፣ ወላ ገንዘብ ዛቲ ይብሉኻን እዮም 200። ዓቕሚ ተሃሊካ ትኸፍል፣ ተዘይብልካ ትኸይድ ዓድኻ ትኣቱ ጓልካ ትርኢ፣ ካብ ጓልካ ደብለካ። እዚኦም ሕልኩሳት ኣበድ እዮም ዓድኻ ከእትዉኻ። እዚኦም ዓሌታውያን፣ ዓሌታውያን ናበይ እዮም። ክኣቱ? ተኽለ ናበይ ከይትጋገ። ኣይትደውልለይ፣ ሓንሳብ፣ ማረ ይደውለለይ። ሓንሳብ ተስፍየ፣ ሓንሳብ ተስፍየ፣ ሓንሳብ ተስፍየ። ተስፍየ ሓንሳብ፣ ሓንሳብ እሞ ክነግረካ። ናበይ ነቲ ሃገር እየ ክኸይድ እስኪ? ናብ ኤርትራ ናበይ ጓልካ፣ ናብ እዛ ጓልካ ሃገር እዚኣስ እንታይ ሒዘላ እየ ክኸይድ? ጓልካ ሃገርካ እያ ንዓኻ። ውላድካ በቃ፣ ፍረ ብርክኻ ጓልካ ክትርኢ። ሃገርካ እያ ንዓኻ። ዓለምካ እያ። ኔበሎም። ዋ። እዚኦም ሕልኩሳት ኔበሎም። ሓንሳብ እሞ እዚኦም ተስፍየ፣ ዓሌታውያን ተኸተል። ተስፍየ፣ ከመይ ዋ። ዓይኒ፣ ሓንሳብ፣ ሓንሳብ፣ ሓንሳብ ነግረካ። ሓንሳብ ነግረካ። ከመይ ዓይኒ ደቂ ኣምሓረ፣ ሓንሳብ፣ ከመይ ዓይኒ ደቂ ኣምሓረ ቀሲነ ዘይዛወረላ ሃገርሲ፣ ሃገር ትብላ ኣለኻ? ከመይ ዓይኒ ደቂ ኣምሓረ ሲ ክንደይ ብሎኮ ኣሎ? ብሎኮ ይሃሉ እዩ። ግቡእካ ትገብር እያ። ከምኡ ነዛ ዓለም እኮ ፈሪዳትና ጸገመይ ከምኡ። ክፈትሓላ። ዓለም ሓንሳብ፣ ፈሪዳትና። ሓንሳብ፣ ሓንሳብ። ጸገመይ፣ ኣታ ተስፍየ ጽናሕ። ሓንሳብ፣ ሓንሳብ ተስፍየ። ነዛ ጸገመይ ክፈትሓላ ዘይክእል፣ ሽግረይ ክነግረላ ዘይክእል ሃገር ሒዘሲ ንሃገርካ እዩ ትኸይድ ብለኒ ንዓይ? ኸይድዎ፣ ጓለይ ናፊቐ ኣለኹ። እንድሕር ንሃገረይ ዝኸይድ ኮይነ ደኣ እሞ፣ ሓንሳብ፣ ንሃገረይ ዝኸይድ እንተኮይነ ደኣ እሞ፣ ሓንሳብ፣ ንሃገረይ ዝኸይድ፣ እንታይ ካብ ሃገረይ ዘውፅእ ኣለኒ? ተዲካ ኣሎ፣ ዋ። እስራኤል ንዓይ ሃገረይ ኣይኮነትን። ዋ። ኤርትራ እኮ ሓንሳብ፣ ታጊዳ። ሓንሳብ። ታጊዳ እኮ፣ ዕፅዋ እኮ ገይሮምና እዮም። ታጊዳ እኮ። ሓንሳብ፣ ሓንሳብ፣ ሓንሳብ። ተስፍየ፣ ወያነ ክነግረካ፣ ክነግረካ፣ ሓንሳብ። ኮፍ ኣቢሎም እስራኤል፣ እዮም። ሓንሳብ፣ ኣወዳእኒ፣ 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 ኣወዳእኒ። እስራኤል ሃገረይ ኣይኮነትን። ተዲካ ኣሎ፣ እስራኤል ንዓይ ሃገረይ ኣይኮነትን። የዕቂባትኒ ዘላ ሃገር እያ። ኣንታ እሞ ዓለም ይሕዝ ኣብዘይ ሃገረይ፣ ተዲካ ኣሎ፣ ኣብዘይ ሃገረይ ተስፍየ፣ ሓንሳብ ኣብ መንጎ ክንሕግዘካ። ኣይትእተወኒ፣ ተስፍየ። ኣብ መንጎ ኣይትእተወኒ። ንሰዓረ ሃቦ፣ ኦኬ። ንሰዓረ።